ኣርእስተ ዜና። ፋብሪካታት ሃዋሳ ልዕሊ ዓብዪ ግድብ ሕዳሰ ሓይሊ ዘመንጩ ሶላር ሴላል ከም ዘፍርዩ ቀዳማይ ሚኒስትር ኣብይ ኣሕመድ ገሊጾም። ድሕሪ ለውጢ ዝተመዝገቡ ዓወታት ተረባሕነት ልምዓት ህዝቢ ክልል ቤንሻንጉል ጉሙዝ ናብ ዝለዓለ ብርኪ ከም ዘሸጋገሩ ኣይተ ኣሻድሊ ሓሰን ገሊጾም። ካብ ወጻኢ፣ ሓደ ዕጡቕ ውልቀ ሰብ ፕሬዚዳንት ዶናልድ ትራምፕ ኣብ ዝተረኸብሉ ሰፊሕ መድረኽ ጥቓ ዋይት ሃውስ ኮይኑ ተኹሲ ከፊቱ። ኣብ ዝተፈላለዩ ኩርናዓት ዓለም ኮይንኩም ፈነወና ምክትታል ትርከቡ ክቡራት ተኸታተልቲ፣ ዕዙዝ ሰላምታና ኣዲስ ኣበባ ካብ ዝመደብሩ ስቱድዮ ኢቲቪ ይብጻሕኹም። ንሎሚ ሰንበት 18 ሚያዝያ 2018 ዓመተ ምህረት ቀትሪ ሰዓት 9 ናባኹም ዝሓረናዮ መኣዲ ዜና ኢቲቪ ትግርኛ ሒዝናልኩም ቀሪብና ኣለና። ምስ ዜናታት ጌታቸው ኣሎ ምሳኹም ክጸንሕ። ሰናይ ምክትታል ንክኾነልኩም ትምኒትና እዩ። ፈለማ ሓጸርቲ ዜናታት። ፋብሪካታት ሃዋሳ ልዕሊ ዓብዪ ግድብ ሕዳሰ ሓይሊ ዘመንጩ ሶላር ሴላት ከም ዘፍርዩ ቀዳማይ ሚኒስትር ኣብይ ኣሕመድ ገሊጾም። ሃዋሳ ብልምዓት ኮሪደር ጽባቐ ጥራይ ዘይኮነስ ተስፋ ኢነርጂ ኢትዮጵያ ዝቕረጸላ ዓውደ ኢንዱስትሪ ኮይና ከም ዘላ ቀዳማይ ሚኒስትር ኣብይ ኣሕመድ ገሊጾም። ትማሊ ድሕሪ ቀትሪ ኣብ ኢንዱስትሪ ፓርክ ሃዋሳ ብወግዒ ዝተመረቑ ሰለስተ ዓበይቲ ፋብሪካታት መፍረይ ሶላር ሴላት ታሪኽ ኢነርጂ እታ ሃገር ዝቕይር ዓቕሚ ሒዞም ከም ዝመጹ ኣልዒሎም። እቶም ሰለስተ ፋብሪካታት ብሓባር 11.3 ጊጋዋት ሓይሊ ኤሌክትሪክ ከመንጭዉ ዝኽእሉ ሶላር ሴላት ከም ዘፍርዩ ብምጥቃስ፣ ኣብ ቀረባ እዋን ብዝስርሑ ተወሰኽቲ ስራሕቲ እዚ ዓቕሚ እዚ ናብ 15.3 ጊጋዋት ክብ ከም ዘብል ወሲኾም ገሊጾም። ነዚ ምስ ካልእ ብምንጽጻር ክገልጹ ከለዉ ድማ 15.3 ጊጋዋት ማለት ኣብ ፋብሪካ ዝዓበየ ዝኾነ ግድብ ሕዳሰ ካብ ዘመንጨዎ 5 ጊጋዋት ብሰለስተ ዕጽፊ ዝዓቢ ናይ ምፍራይ ዓቕሚ ማለት ምዃኑ ገሊጾም። እዚ ድማ ኣብ ውሽጢ ሃገር ዝርከብ ሊቲኒየም ብምጥቃምን መፍረይ ባትሪ ብምስፋሕን 100 ብ100 ብባዕላዊ ዓቕሚ ድሌት ኢነርጂ ንምምላእ ዝግበር ጉዕዞ ዘቀላጥፎ ምዃኑ ቀዳማይ ሚኒስትር ኣብይ ኣሕመድ ገሊጾም። ዓቕምታት ኢትዮጵያ ኣብ ምግላጽ ውልቀ ሰባት ዘይትካእ እጃም ከም ዘለዎም ምክትል ቀዳማይ ሚኒስትር ተመስገን ጥሩነህ ገሊጾም። ጻዕሪ ውልቀ ሰባት ኣብ ዕቀባ ሓድግታት ንዕቤት ቱሪዝም ሃገርና ዓብዪ ዓቕሚ ምዃኑ ምክትል ቀዳማይ ሚኒስትር ተመስገን ጥሩነህ ገሊጾም። እቶም ምክትል ቀዳማይ ሚኒስትር ኣብ ቤት ምእካብን መጎብነይን ሓድግታት ኣብዲ ነጋሽ ተረኺቦም ዑደት ገይሮም። ድሕሪ እቲ ዑደት ኣብ ዘመሓላለፍዎ መልእኽቲ፣ ኢትዮጵያ ናይ ነዊሕ ዘመናት ስልጣንን ጥንታዊ ሓድግታትን ወናኒት ምዃና ንምርግጋጽ፣ ከም ኣይተ ኣብዲ ዝበሉ ሓለውቲ ኣሰር ወለዶ ዘለዎም እጃም ልዑል ምዃኑ ገሊጾም። ኣብቲ ቦታ ዝተዓዘብክዎ ክእከብ ዝጸንሐ ሓድግታት ንታሪክን ባህልን ሃገርና ዓብዪ ክብሪ ዝህብ ዘደንቕ ስራሕ ምዃኑ ብምምልካት፣ እዞም ሃፍትታት እዚኦም ብዝምጥኖም ታሪካዊ ቦታ ተወዲቦም ንዑደተኛታት ምብቅዖም ነቲ ዓውዲ ዓብዪ ስጉምቲ ምዃኑ ገሊጾም። እቶም ትውፊታት ሓድግታት ኣብ መንጎ ዝሓለፈን ዝመጽእ ዘሎን ወለዶ ዝቖሙ ህያው ድልድላት ምዃኖም ዝገለጹ ኣይተ ተመስገን፣ ከም ኣይተ ኣብዲ ዝበሉ ብፍቓደኝነትን ብስምዒት ፍቕሪ ሃገርን ዝሰርሑ ሰባት ነቲ ሕቡእ ዓቕሚ ኢትዮጵያ ኣብ ምግላጽ ዘይትካእ ተራ ከም ዘለዎም ኣገንዚቦም። ኣብዚ እዋን እቲ ክእከብ ዝጸንሐ ሓድግታት ሓደ ካብ መስሕባት ቱሪዝምን መርኣያ ዜጋዊ ዲፕሎማሲን ኣዲስ ኣበባ ኮይኑ ከም ዘሎ ብምጥቃስ፣ ብዙሓት ቱሪስታት ውሽጢ ዓድን ወጻእን ይበጽሕዎ ከም ዘለዉ እውን ገሊጾም። መንግስቲ መደመር ነዞም ከምዚኦም ዝበሉ ውልቃዊ ጻዕርታት ብምትብባዕን ታሪካዊ ቦታታት ብምልማድን ሓድግታት ምንጪ ኢኮኖምን ኩርዓት ሃገር ንክኾኑ ዝጀመሮ ስራሕ ኣጠናኺሩ ከም ዝቕጽል እቶም ምክትል ቀዳማይ ሚኒስትር ኣረጋጊጾም። ትካላትን ፈተውቲ ሃገር ዜጋታትን እውን ከም ኣይተ ኣብዲ ንዝበሉ ትጉሃን ሰባት ንክድግፉ ጻውዒት ኣቕሪቦም። ከምዚኦም ዝበሉ መዛግብቲ ሃገር ኣብ ታሪኻዊ ህንጻታት ዓቂብካ ምጽናሕ ነቲ ናብ ብልጽግና ዝግበር ጉዕዞ ኣብ ፍልጠትን መንነትን ተመርኲስካ ንምህናጽ ዝሕግዝ ተደማሪ ዓቕሚ ምዃኑ እውን ገሊጾም። ውድድር ጉያ ኢትዮጵያ ተፍሪ መፍረይ ኢንዱስትሪ፣ ዓቕሚ መፍረይ ኢንዱስትሪ ንምርኣይ ዕድል ዝፈጠረ እዩ ክብሉ ኣይተ መላኩ ኣለበል ገሊጾም። እቲ ናይ ጉያ ውድድር ዓቕሚ መፍረይ ኢንዱስትሪ ንምርኣይ ዕድል ዝፈጠረ ምዃኑ ሚኒስትር ኢንዱስትሪ ኣይተ መላኩ ኣለበል ገሊጾም። ኢትዮጵያ ተፍሪ ናይ 10 ኪሎ ሜትር ናይ ጎደና ጉያ ውድድር ንኩለመዳያዊ ሉዓላውነት ኢትዮጵያ ተፍሪ ብዝብል መሪሕ ቃል ኣብ ኣዲስ ኣበባ መስቀል ኣደባባይ ተኻይዱ። እቶም ሚኒስትር ኣብቲ እዋን ከም ዝበልዎ፣ እቲ ናይ ጉያ ውድድር ኣብ ምትካእ ፍርያት ወጻኢ ዝተዋፈሩ መፍረይ ኢንዱስትሪታት ኣልባሳት ስፖርት ንምትእትታውን ናይ ምፍራይ ዓቕሞም ንምርኣይን ዕድል ዝፈጠረ እዩ። ሚኒስትር ባህልን ስፖርትን ሸዊት ሻንካ ብወገነን፣ ምንቅስቓስ ኢትዮጵያ ታፍሪ ዕጥቅታት ስፖርትን መሳርሕታትን ብፍርያት ውሽጢ ሃገር ንምትካእ ልዑል ኣስተዋጽኦ ከም ዘለዎ ተዛሪበን። ራብዓይ ኤክስፖ ኢትዮጵያ ተፍሪ ካብ 24 ክሳብ 28 ሚያዝያ 2018 ዓመተ ምህረት ክካየድ ምዃኑ እውን ተሓቢሩ። ኣብዚ በጀት ዓመት ካብ ዝሓዝናዮም ትልምታት 96 ሚእታዊት ክንፍጽም ክኢልና ኢና ክብላ ከንቲባ ኣዳነች ኣቤቤ ገሊጸን። ምምሕዳር ከተማ ኣዲስ ኣበባ ናይ 2018 በጀት ዓመት ናይ ትሽዓተ ኣዋርሕ ስራሕቲ ኣፈጻጽማ ገምጋም ምክያድ ጀሚሩ። ከንቲባ ኣዳነች ኣቤቤ ነዚ ኣመልኪተን ኣብ ማሕበራዊ ምትእስሳር ገጸን ኣብ ዘመሓላለፍኦ መልእኽቲ፣ ኣብዚ በጀት ዓመት ብትልሚ ካብ ዝሓዝናዮም ተግባራት 96 ሚእታዊት ዝኾኑ ክንፍጽም ክኢልና ኢና ኢለን። ንክልተ ተኸታተልቲ መዓልታት ኣብ ዝጸንሕ መድረኽ ገምጋም፣ ኣብቶም ዝሓለፉ ትሽዓተ ኣዋርሕ ብጥብቂ ክትትል ዝተወገኑ ስራሕቲ ዝግምግሙ ኮይኖም፣ ኣብ ዝተረፉ ኣዋርሕ ድማ ምስ ሰናይ ምምሕዳር ተተሓሒዞም መልሲ ዘይረኸቡ ጉዳያት ፍታሕ ብምሃብ ምዝዛም ናይ ትኹረት ማእኸል ከም ዝኸውን እተን ከንቲባ ጠቒሰን። ብተወሳኺ ናህሪ ዋጋ ብምክልኻልን ጸገማት ዕዳጋ ብምእራምን ነቲ ንነባሪ ከተማ ዝፈታተን ዘሎ ናህሪ ናብራ ንምቅላል ብትኹረት ከም ዝስራሕ ገሊጸን። ምስ ኣወሃህባ ኣገልግሎት ተተሓሒዙ ድማ ብመሶብ ዲጂታል ዝተጀመረ ናይ ሓደ ማእኸል መንግስታዊ ኣገልግሎት ኣብ ዝተረፉ ኣዋርሕ ብምሉእ ዓቕሚ ንኽዛዘምን ናብ ስራሕ ንክኣቱን ምግባር፣ ከምኡ እውን ካልኦት ኣገልግሎታት ዲጂታላይዝ ብምግባር ናብቲ ስርዓት ንክኣትዉ ምግባር ሓደ ካብቲ ቀንዲ ተግባራት እዩ። ተጀሚሮም ኣብዚ በጀት ዓመት ክዛዘሙ ዝግብኦም ፕሮጀክታት እውን ብቕልጡፍን ብፅሬትን ንክዛዘሙ እቲ ገምጋም ኣፈፃፅማ ኣንፈት ከም ዘቕምጥ ተሓቢሩ። ኣብ ዝሓለፉ ሓሙሽተ ዓመታት ትልሚ ኣፈፃፅማ እታ ከተማ ካብ 90 ሚእታዊት ንላዕሊ እናዓበየ ድሕሪ ምምፃእ፣ ኣብ በጀት ዓመት 2018 96 ሚእታዊት ምብፅሑ ውፅኢታዊ ኣፈፃፅማ ከም ዘሎ ዘርኢ ምዃኑ ዝገለፃ ከንቲባ ኣዳነች፣ ነዚ እናዓበየ ዝመፀ ተመክሮ ኣፈፃፅማ ብዝበለፀ ንምቕፃል ብትኹረት ከም ዝግምገም ኣስሚረናሉ። ኣብ መወዳእታ ሻውዓይ ሃገራዊ ምርጫ ፍትሓዊ፣ ነፃ፣ ተኣማንን ዘይሻራውን ኮይኑ ንክዛዘም ኩሉ ኣመራርሓ ምቹው ኩነታት ንምፍጣር ዓብዪ ሓላፍነት ንክወስድ ኣንፈት ገምጋም ከም ዝተቐመጠ ኣመልኪተን። ዝነበሩ ጥንካረታት ብምቕፃልን ጉድለታት ብምምላእን ኣብ ዝተረፉ ኣዋርሕ ብዝበለፀ ንምፍፃም ማእኸል ገምጋም ከም ዝኸውን መልእኽተን ኣመሓላሊፈን። ድሕሪ ለውጢ ዝተመዝገቡ ዓወታት ተረባሕነት ልምዓት ህዝቢ ክልል ቤንሻንጉል ጉሙዝ ናብ ዝለዓለ ብርኪ ከም ዘሰጋገሩ ርእሰ ምምሕዳር እቲ ክልል ኣይተ ኣሻድሊ ሓሰን ገሊጾም። መንግስቲ ክልል ቤንሻንጉል ጉሙዝ ምስ ትካል ፕረስ ኢትዮጵያ ብምትሕብባር ካብ ወሰን ናብ ማእኸል ትንሳኤ ልምዓት ክልል ቤንሻንጉል ጉሙዝ ብዝብል መሪሕ ቃል ኣብ ከተማ ኣሶሳ ፓናል ዘተ ኣሳሊጡ። ርእሰ ምምሕዳር እቲ ክልል ኣይተ ኣሻድሊ ሓሰን ኣብቲ እዋን ዘተ ከም ዝገለጽዎ፣ እቲ ክልል ቀደም ወሰን ተባሂሉ ፍትሓውነት ብዝጎደሎ ኣሰራርሓ ከይማዕበለ ዝጸንሐ እኳ እንተኾነ፣ ድሕሪ እቲ ለውጢ ብዝተፈጸሙ ተግባራት ግን ተረባሕነት ልምዓት ህዝቢ ናብ ዝለዓለ ብርኪ ዘሰጋገሩ ጭቡጣት ዓወታት ተመዝጊቦም እዮም። ርእሰ ምምሕዳር ኣይተ ኣሻድሊ ወሲኾም ከም ዝገለጽዎ፣ ሰላምን ጸጥታን እቲ ክልል ንምስፋን ዝተሰርሑ ስራሕቲ ተጠናኺሮም ብምቕጻሎም ተረባሕነት ዜጋታት ምርግጋጽ ተኻኢሉ እዩ። እቲ ክልል ዘለዎ ተፈጥሮኣዊ ጸጋ ብምጥቃም ሰብ ሃብቲ ካብ ርእሶም ሓሊፎም ንቁጠባዊ ዕቤት ሃገርና ኣበርክቶ ይገብሩ ከም ዘለዉን ህዝቢ እውን ናይዚ መስርሕ ቀጥታዊ ተረባሒ ከም ዝኾነን ተሓቢሩ። ካብዚ ብተወሳኺ መበል ሻውዓይ ሓፈሻዊ ምርጫ ፍትሓዊ ኮይኑ ንክዛዘም ምስራሕ ሓላፍነት ኩሎም ኢትዮጵያውያን ምዃኑ ዝጠቐሱ ኣይተ ኣሻድሊ፣ እቲ መድረኽ እቲ ክልል ትማሊ ዝነበረሉ ኩነታትን ብለውጢ ዝተመዝገቡ ዓወታትን ንምርኣይ ከምኡ እውን ናይ መጻኢ ናይ ስራሕ ኣንፈታት ንምሕባር ዓብዪ ረብሓ ከም ዘለዎ ኣገንዚቦም። ኣብ መወዳእታ ዜና ወጻኢ። ሓደ ዕጡቕ ውልቀ ሰብ ፕሬዚደንት ዶናልድ ትራምፕ ኣብ ዝተረኸብሉ ሰፊሕ መድረኽ ጥቓ ዋይት ሃውስ ኮይኑ ተኹሲ ከፊቱ። ብምኽንያት እዚ ድማ ፕሬዚደንት ዶናልድ ትራምፕ በዓልቲ ቤቶም ሜላንያ ትራምፕን ተረኺቦምሉ ዝነበሩ ዓመታዊ መድረኽ ድራር ጋዜጠኛታት ወይ ድማ ኮሬስፖንደንትስ ዲነር ብህፁፅ ክወፁ ተገይሮም እዮም። ፕሬዚደንት ትራምፕ ብዙሓት ኣፅዋር ዝዓጠቐ ውልቀ ሰብ ኣብ ትሕቲ ቁፅፅር ከም ዝወዓለ ኣፍሊጦም። ኣባላት ምስጢራዊ ኣገልግሎት እታ ሃገር ድማ ክበፅሕ ዝነበረ ዝኸፍአ ሓደጋ ከም ዘፈሸልዎም ተገሊጹ። ፕሬዚደንት ትራምፕ ኣብ ትሩዝ ሶሻል ማሕበራዊ ምትእስሳር ገጾም ከም ዝሓበርዎ፣ ሓደ መሳርሕቲ ጉድኣት ከም ዝበጽሖምን ቀዳማዊት እመቤት ሜላንያ ትራምፕን ምክትል ፕሬዚደንት ጄዲ ቫንስን ግን ኣብ ጽቡቕ ኩነታት ከም ዘለዉ ዝበጽሖም ጉድኣት ከም ዘየለ ኣረጋጊጾም። እቲ መጥቃዕቲ ዝፈጸመ ውልቀ ሰብ ስለምንታይ ነዚ ተግባር ከም ዝፈጸሞ ዛጊድ ካብ ፌደራል ቤት ጽሕፈት ምርመራ FBI ይኹን ካብ ምስጢራዊ ኣገልግሎት ዝተዋሃበ ወግዓዊ መግለጺ የለን። እቲ ተጠርጣሪ ኮሊ ቶማስ ኤለን ዝተባህለ ዜጋ ካሊፎርኒያ ምዃኑ ዝገልጽ ሓበሬታታት ይጋውሑ ኣለዉ። ወዲ 31 ዓመት ዝኾነ ተጠርጣሪ ድሕሪ ውሑዳት ሰዓታት ናብ ቤት ፍርዲ ቀሪቡ ጉዳዩ ክረአ ምዃኑ ተፈሊጡ ኣሎ። ትራምፕ ዒላማ ክትኾኑ ነይርኩም ዶ ተባሂሎም ምስ ተሓተቱ ይመስለኒ ዝብል ምላሽ ሂቦም። እዚ ፍጻመ ምስቲ ምስ ኢራን ዘሎ ወጥሪ ርክብ የብሉን ክብሉ እውን እቶም ሪፐብሊካን ገሊጾም። እቲ ተቋሪጹ ዘሎ መደብ ድማ ኣብ ውሽጢ 30 መዓልትታት ክካየድ ምዃኑ ካብ ዋይት ሃውስ ዝወጹ ሓበሬታታት ከም ዝሓበሩ ጸብጻባት CNNን BBCን ኣረዲኦም። ክቡራት ተመልከትቲ፣ ዜናዊ መሰናዶታትና ቅድሚ ምዝዛምና ቀንዲ ቀንዲ ነጥብታትና ክነዘኻኽረኩም። ፋብሪካታት ሃዋሳ ልዕሊ ዓብዪ ግድብ ሕዳሰ ሓይሊ ዘመንጩ ሶላር ሴላት ከም ዘፍርዩ ቀዳማይ ሚኒስትር ኣብይ ኣሕመድ ገሊጾም። ድሕሪ ለውጢ ዝተመዝገቡ ዓወታት ተረባሕነት ልምዓት ህዝቢ ክልል ቤንሻንጉል ጉሙዝ ናብ ዝለዓለ ብርኪ ከም ዘሰጋገሩ ኣይተ ኣሻድሊ ሓሰን ገሊጾም። ሓደ ዕጡቕ ውልቀ ሰብ ፕሬዚደንት ዶናልድ ትራምፕ ኣብ ዝተረኸብሉ ሰፊሕ መድረኽ ጥቓ ዋይት ሃውስ ኮይኑ ተኹሲ ከፊቱ። ክቡራት ተመልከትቲ፣ ንሎሚ ዕለት ሰንበት 18 ሚያዝያ 2018 ዓመተ ምህረት ቀትሪ ሰዓት 9 ናባኹም ዝሓረነ ማዕድ ዜና ኢቲቪ ትግርኛ እዚ ክትከታተልዎ ዝጸናሕኩም መስል ነይሩ። ስለምክትታልኩም ነመስግን። ጌታቸው ኣሎም ምስ መላእ ሰብ ሞያ ስቱድዮ ሓቢረኩም ነይራ። በብዘለኹምዎ ሰላም ክትኮኑ ትምኒትና እዩ። ሰላም ጥዕና ሃበልና ዝኸበርኩም ተመልከትና፣ እንሆ ሰንበት ኮይኑ ምድላዋትና ዛዚምና ናባኹም ንምባል ኣብ ሰዓትና ተረኺብና ኣለና። መደብ ጎፍላና ብምልላይ ሓቢርናኩም እንጸንሕ ኣነ ዝፋን ገብረ ማርያም ኢሉ ድማ መሳርሕተይ ጥቕደም እንዳሻው ብሓንሳእ ኮይንና ኢና። እወ፣ ጸኒሕትና ጽቡቕ ከም ዝኾነ እውን ተስፋ ኢና ንገብር። ተመልከትና ምሳና ክጸንሑ፣ መደባትና ክርእዩ፣ ክላለዩ፣ ጥዑማት ደርፍታት እውን ኣለውና እዮም። እሳቶም ሓዋዊስና ኢና ሓቢርና ክሳብ ሰዓት 11 ንጸንሕ እሞ፣ ጸኒሒቶም ጽቡቕ ከም ዝኾነ ኢና ተስፋ ንገብር ዙፊ። እወ፣ ተመልከትና ምሳና እንድሕር ደኣ፣ ጸኒሒትኩም ቀጺልኩም ብዙሕ ነገር ተትርፉ ኢኹም ኢልና ኢና ድማ ንግምት። ሕዚ ከምቲ ኩሉ ሻዕ እንገብሮ መመሰሲ እዚ ምድላው ጌርና ዝሓረናዮ ሓንቲ ሓዳሽ ደርፊ ኣላ። ምዑዝ ግተት፣ ምዑዝ ግተት ዕልል እዩ እምበይ እናለ ፃወታ ጥዕምቲ ናይ ፍቕሪ ደርፊ፣ ባህላዊ ኮይና ናይ ፍቕሪ ደርፊ እያ። እቲ ክሊፕ ባዕሉ እዩ ብጣዕሚ ፈትየዮ። ማለት ብደንቢ ጌርካ ወፃኢ ወፂእኻ ከባቢኻ ኣሊሽኻ ምስ ትሰርሕ ተለኺ እቲ ተመልካታይ ሓሪፍ እዩ፣ እቲ ተፃዋቲ ወይ ድማ እቲ ወጪ ኣውፂኡ ዝሰርሐለ እውን ተመሊሱ ኣታዊ እውን ረኽበሉ መገዲ እዩ እሞ ብዓብዩ ለለል እቲ ጥበብ እንብሎ ጥበብ ትግርኛ ንክዓቢ እውን ናብ ባዕሉ መንገዲ ሰልኸፍት ንምዑዝ ግተት፣ እወ፣ ንምዑዝ ግተት ኣዚና ክነመስግኖ ንፈቱ። ብካልኦት ደርፍታት እውን ክመጽእ ኢና ንደሊ እሞ ዕልል እዩ እምበይ። ዕልል እዩ እምበይ ኢላና ኣላ ኣተቕዲ። ኣነ ይረኣኽዎን ብሓንቲ ሳኢና ንሪኦ ተመልከትና ምሳኹም ኮይነ። ከምቲ ዝበለቶ እዩ ክሊፕ ነቲ ግጥምኻ፣ ነቲ ዜማኻ ገላጺ ክኾን ከሎ ኢሉ ድማ፣ ባህሊ፣ ከባቢ ሓደ ቦታ፣ ገላጺ ክኾን ከሎ፣ የጸብቆ፣ የድምቆ ነቲ ከተመሓላልፎ ዝግበአካ መልእኽቲ እውን እቲ ክሊፕ ወሳኒ እዩ እሞ እቲ ክሊፕ እውን፣ ብጣዕሚ ከም ዝፈትየቶ እያ ወስ ኣቢላትና። እስቲ ሓቢርና ንርአዮ ተመልከትና። ሓቢርና ንርአዮ፣ ተመሊስና ንመጽእ ኢና። ጥዕምቲ ደርፊ ተመሊስና መጺና ኣለና ተመልከትና። ሰንበትኩም ጽቡቕ ከም ዝኾነ ኢና ተስፋ ንገብር። ኣለኹም ኮይንኩም እናተዘናጋዕኹም ግዜኹም ክትሕልፉ እውን ንላቦ። ሕዚ ናብ ኣለሻ ኢና ክንኣቲ። ኣለሻ ናብ ሃረር ገጽ ኢና ክንኸይድ። ሃረር ክንኸይድ ኢና። ኣብ ኩሉ ከባቢ ለሎ ማሕበረሰብ ኣነባብርኡ እንታይ ይመስል፣ ምግቡ እንታይ ይመስል፣ ኣሎ ኣከዳድንኡ እንታይ ይመስል ኢልና፣ ብፍላይ ድማ ምስቲ ቀረባ ዝኾነ ምስ ወዲ ሰብ ድማ መንበሪ ገዛ ወይ ድማ መንደር ንብል፣ ድሓር ድማ መንበሪ ገዝኡ እንታይ ይመስል ኢልካ እውን ወዲ ሰብ ክለዓል ተሎ ብሓፂሩ ምስ ትበልዕዮም ምግብታት፣ ባህላዊ ምግቢ፣ ዘመናዊ ምግቢ ትብልዮም፣ ምስ ኣከዳድናኺ፣ ትውፊታት ንብሎም ንሳቶም ሓደ እዮም። እቲ ቀንዲ ድማ ስድራ ኣካቢ ዝኾነ ገዛ፣ ትነብርሉ ገዛ፣ ገበናይ ሽፍነለይ ትብልዮ ገዛ። ገዛ ብብዙሕ እዩ ዝግለጽ፣ ሓብሓብ እየ ትብልዮ እሞ፣ ናብኡ ገጽ ከይድኺ ዙፊ፣ ኣሰራርሓ ናይ ሃረር ገዛ እንታይ ይመስል እዩ? ኣይተጋገኽን። እዋ፣ ኣይተጋገኽን ትኸድየ። ናብ ሃረር ከድና ኣሎ ኣብ ዝነበርና እዋን ሒዝናዮ ዝመጸና ምድላው ኣሎ፣ ምድላው መደብ ኣለሻ ማለት እዩ። ከምቲ ዝፍለጥ መደብ ኣለሻና ዝተፈላለዩ ነገራት ንተመልከትና ይምጥኑ እዮም እንብሎም ዛዕባታት ኣሊሽና ሒዝና ከም ንመጽእ ይፍለጥ እዩ እሞ፣ ኣብ ሃረር ኬድና እናሃለና ባህላዊ ኣሰራርሓ ገዛ ሃረር እንታይ ይመስል፣ እንታይ እንታይ የካትት፣ ዘለዎም ትርጓመ ኸ እንታይ ይመስል ክንብል ኣሊሽና ናብ ተመልከትና ሒዝና መጺና ኣለና እሞ፣ ናብ ተመልከትና ነብለሉ ሰዓት ድማ በጺሑ እዩ። ትኽእልየ። ጉጅና፣ ገዛና፣ ገበናና እንበልናዮ ዓንቶ ዝገለጽናዮ፣ ገዛኻ ክብርኻ እዩ፣ ገዛኻ ስድራ እዩ፣ ገዛኻ መንበሪኻ እዩ። ብኡ ልክዕ ገዛኻ ለለ ገይጽኻ እውን እዩ። ናብ ገይጽነት፣ ናብ ዘመናውነት ተተቐይሩ እውን ብኡ ልክዕ ለለ ስኡኻ ዝገርሙ ዝበለለ ኣብ ዓለም እውን ትርእዮም ኢኺ። ገዛ ኢና ግን ንብሎም ኩሎም እሞ፣ ከምቲ ዙፊ ዝበለቶ ናብ ሃረር ገጽ ከይዳ ባዕላ እያ ሪኣቶ፣ ባዕላ ጎብንያ፣ ሃመይ ይስራሕ ኢላ ይሂን ምሂን ኢላ ኣላ ምስቶም ኣብቲ ከባቢ ዝነብሩ ሰባት እውን። ስለዚ ኣነ እውን ምሳኹም ኮይነ እየ ክከታተሎ ተመልከትና። ሕዚ ብቀጥታ ናብ ኣለሻ ኢና ክንሓልፍ።